سلام نعهم تخاتلتي نايزي channel كما يتخونو كم ياللهم مساهم زلخو حاوهم قري أب قري برودكشن مبار نلومي دما كمتي كل جزيه سراحتنا جزانا زمسالكم ويون كمو نعوز مسل تمساسالي سراح زغرب لكم نلومي دما بغلل زبالة كما يجرنا ناي كشنا خنا بالكلنا اتي كاونر توب ناي سينك نقولو بغلل زبالة كما يجرنا خم نقدو ويكا ناي سينك كم سرح زرقي فيديو حيزلكم متسيلهو كم جمبريا كساب مودات امساي حبيركم كتصنعو بمعدم ازي نايتي زدلنا مالتي لك مست سينك زمص از ورقه نري دلنا تي تمبلت وي كاتناتو سايز مالتي مسو مست سينك نغزو يمصيو تي سينك ناتنا ستاندارد سايز يدلو دبل سينك نار كوينو سينجل سينك نار كوينو تندل دلنا بلاس مستي بوتا نايتي سينك وي كانايتي كابنت ناتنا كندي سايز رينا كنت كملو نخلينا مالتي سو اتيناتنا بيز كابينت النهر ناي 30 انش النهر كوينو اتيناتو سينك خنطنقملو زغبانا دما ناي 25 مالتي 25 سايز سينك النهر تطقمنا اتي ناتنا بيز كابينت النهر 30 كوينو ويون 36 النهر كوينو حساب 25 زلو سايز كنطقم نخلينا مالتي سو كوم اندابلت سايز يفالالي كسابت عبيت نايتي ناتنا بيز دولو كنداي مخانو رينا دما كنت كملو نخيل مالتي سلازي زيان ريا دلنا سينك 25 يا 25 ب 22 فرعان مالتي اتيناتو خنقرص كلنا دما خنداي نقرص 24 مالتي 25 زبلنا 24 ربعن نقرص بتحد سايز كا 22 فرقان ويكا 22 ربعن نقرص مالتي اذا خانتايو ناتو نايتو هوك نايت سينك مستي طاولا زئسر አሎ ማለት ስለዚህ እቲ ጋፕ ሙሉ በሙሉ አይኮናን ለከ እትናቱ ናይ ሃፍ ኢንች በሁሉ ሳይዝ ግን ገድፈሉ አለና ማለት ካው እንድህር ገጅ ፍቅሩብ እቲ ሲንክ خطحሊ ማለት ስለዚህ ዝበዛህ ግዜ ያ ክልተ ግዜ ሰለስተ ግዜ እንድህር አቂና ቀድሞ ምቁራጽና ዝተመርጸ ይኸውን ማለት ምክንያቱ ሐሳብ እንድህር ቆሪጽናዮ እቲ አብ ምልእታታ ካውንተር ክንመልሰ አይንኸሊና እዚ ማርክ ምስገበርናዮ ድማ ለከ ከምዝሪ ወደለሁም እዚ ኤምዲኤፍ ንብሎ በዝናይ ዓድና ጻዋዋ ብላዕሊ ድማቲ ፊኒሽናቱኻ ከምዚ ፎርማይካ ንብሎ ናይ ዓድና ማለት ስለዚ ገምጢለ ዘለኹ ማለት እቲ ምክንያት መገምጠል ድማ እንታዩ እንደህሪልና ኩሉ ግዜ ናይ ዝኾነ ጣውላ ክንቆርጽ ከለና እቲ ስሙዝ ወይ ካ ፊኒሽ ፓርት እንደህሪናዮ እሱ ገምጢልና ንቆርጸሉ ምክንያት ቺፕ ኾን ከሎ በትናይ መጋዝ ክነጥረና ወይ ካ ክጭለፈና ስለዝኽእል ማለት ገምጢልና እንደህር ቆሪጽናዮ ግን እቲ ተገምጢሉ ዘሎ ፓርት ስለዘይረአ ወይ ወን ብውሽጢ ስለዝኾነ ዝኾነ ጸገማይ ምጻልናኒ ማለት ስለዚ ፎርማይካ ስለዝኾነ በቲ ናቱ ቶፕ ፊኒሽ ገምጢልካ ክትቆርጾ ከለኻ ድማ አንጻሪ እቲ መጋዝ ዝቆርጸልካ ማለት ስለዚህ ልክ እዚያ ከምዝንሪያ ደለና ታ ሳይዝ ማርክ ገሪ ያለኹ ቀዲመ ክገብሮ ዘለን ግን እዚ ኩሉ ግዜ ነተን 4 አንጎሎ ናይተን ሲንክ ናንክለን ኩለኒና ማለት እዚ ድማ ልክ ከምዝንሪያ ደለና እቲ ሰርኩላር ሰው ይባል ሰርክል ሰው እዚ ሰርክል እዚ ድማ በብናቱ ሳይዝ አለው እቲ ምክንያት ዝጥቀመሉ ዘለኹ ድማ ንምንታይ መሲልኩም አፍቲ አንጎሎ ናይቲ ሲንክ እንደህሪናዮ ኩሉ ግዜ እንታይ ያለው ከርቭ ማለት ሶ ክንቆርጽ ከለና እንደህር በሙሉ ስኩዌር ቆርጽናዮ እቲ ልክ ናይቲ ሳይዝ ናይቲ ሲንክ ኸደና ስለዝኽል እሞኻ እቲ ናቱ ዲስኮኔክት ስለዝኾንካው ከምዝ ገርና ሰርክል እንደህር ገርናዮ ክንቆርጽ ከለና ሓደ ነቲ ጂግሰው ናትና መቆረጽና ወይ ካ ሰርኩላር ሰው አው ምስ በጻሕና ጠጠው ይብል ማለት ሶ እቲ ከርቭ ዘሎ ሙሉ በሙሉ ከይቆረጽናዮ ካው ምለስሞ ዝኾነ ኤክስትራ ጋፕ አይኮልልና ስለዚህ እዚያ ንምጥቃም እዚያ ትሪዋ ደለኹም ድሪል ጋንጋ ብኩሉ ክንጥቀመላ ንኽእልና ከም መእሰርን ከም ዝኾነ መንኮሊ መስማር ዲዩ መንኮሊ እንታይ ይባሃል ቢት ድሪል ቢት ተጠቂምናኻ كتقمنا تخل نخلتيو كنأسر كنفتح مسن دلون
ክትጠቕመና ትኽእል እዚኣ ድሪል ጋን እያ ማለት እዩ። እቲ ኮምፓክት ዝኾነ ሓደ ንመእሰርን ንመፍትሕን ጥራይና ንጥቀመሉ፣ እዚ ግን ንድሪል ክንጥቀመሉ ንኽእል ኢና። ከምኡ ድማ መስማር መእሰርን መፍትሕን ከዓ ኣት ዘ ሴም ታይም ክንጥቀመላ ንኽእል ዓይነት ድሪል ጋን እያ ማለት እዩ። ክንቆርፅ ከለና ድማ ኩሉ ግዜ ክንገብሮ ዘለና ፎርስ ክንገብሮ የብልና ነቲ ድሪል ክሳብ እቲ ናቱ ባዕሉ ቀሲሉ ብፎክስ ኢድና ሒዝና ባዕሉ ወዲኡ ክሳብ ዝውዳእ ዝቐደልና ብሓንሳብ ደፊእና ክቐልጥፈልና ኢልና ኣይንደፍኦን ኢና። ምክንያቱ እንድሕር ደፊእናዮ ነቲ ብታሕቲ ዘሎ ወይ ከዓ ነቲ ፍኒሽ ናትና በሲዕዎ ክኸይድ ስለ ዝኽእል ብዝተኻእለ መጠን ኢድና ኣፍኪስና ተጠቐምናሉ ተመራፂ ይኸውን። እዚኣ ዝጥቀመላ ዘለኹ ድማ ጂግሰው ትበሃል ወይ ከዓ ጂግሰው ልክዕ ከምዚ ናይ ሳርቶ ማለት እዩ። እቲ ተቆርፆ ባትሪ ክትሰርሕ ክትከውን ትኽእል እያ ወይ እውን ብኤሌክትሪክ ዝሰርሕ እውን ክኸውን ይኽእል እዩ። ናትኩም ምርጫ ከምዚ መረፅኩሞ ማለት እዩ። እዚኣ ብባትሪ ትሰርሕ ዋይርለስ እያ። ካልእ ዓይነት ከዓ ልክዕ ከምኡ ከለኻ ብፓወር ዝሰርሕ ከዓ ኣሎ ማለት እዩ። ስለዚ እቲ ላማ ናቱ ድማ ይፈላለዩ ገፊሕ ዘለዎ ኣሎ ወይ ከዓ እቲ ስናኑ ብዙሕ ወይ ከዓ ኣስናኑ ውሕድ ዘለዎ ማለት እዩ። ደቂቕ ኣስናን ዘለዎ እንድሕር ኮይኑ ንክንቆርፅ ከለና ላይክ ከምዚ ሓፂን ንቆርፅ ዘለና ማለት እዩ። እንድሕር እቲ ጋፕ ናይቲ መጋዝ ንቆርፀሉ ዘለና ከዓ ፍሩይ እንድሕር ኮይኑ ድማ ክቆርፀልና ከሎ ድማ ንሱ ከዓ ማዕረኡ ድማ ነቲ ቺፕ ወይ ከዓ ክቀርፈልና ዝኽእል ዓይነት እዩ ማለት እዩ። ስለዚ ከምዚ ክንጥቀም ከለና እቲ ብዙሕ ኣስናን ዘለዎ መጋዝ እንድሕር ተጠቒምና ተመራፂ ይኸውን። ምክንያት ናቱ ድማ ክንቆርፅ ከለና ስሙዝ እዩ ዝቆርፀልና ማለት እዩ። ስለዚ እዚኣ ልክዕ ናታ እተን ስኩዌር ምስ ቆረፅናየን ድማ ክንጥንቀቆ ዘለና ክሓልፈና የብሉን ካብቲ ላይን ዝገበርናዮ እቲ ኢድና ኣቆራርፃ እውን ክቐልጥፈልና ኢልና ፎርስ ኣይንግበሮ እንድሕር ምክንያቱ እንድሕር ንሕና ባዕልና ንእዝዞ ወይ ከዓ ንደፍኦ እንድሕር ኣለና ኮይንና ነቲ መጋዝ ሳምታይምስ ጎቦ ወይ ከዓ ከርቪ ክቕየር ስለ ዝኽእል ክሰብረልና ይኽእል እዩ። ብዝተኻእለ ናይ ዝኾነ ቱል ክንሰርሕ ከለና የዳውና ኣፍኩስና እንድሕር ሒዝናዮ ነቲ ዝኸዶ ዳይሬክሽን ባዕሉ እቲ ማሽን ባዕሉ ስለ ዝኸይድ ዘሎ ፎርስ ኣየድልዮን እዩ። ጥራይ ንሕና ክንገብሮ ዘለና ቫይብሬት ክገብር የብሉን ወይ ከዓ ክነጥረና ከም ዘይብሉ ብግቡእ ሒዝና ክንሰርሓሉ ከም ዘለና ማለት እዩ። እዚ ዕንጨይቲ ተጠቒመሉ ዘለኹ ምክንያት ድማ ንምንታይ መሲልኩም እዚ በቲ ናቱ ናይ ቅድሚት እዩ ማለት እዩ። እቲ ናይ ቅድሚት ልክዕ ከምዚ ደንት ኣለዎ ወይ ከዓ ከምዚ ብርኽ ዝበለ እዩ። እቲ ናይ ሓደ ክፋል ድማ ለማፂ እዩ። ማዕረ ንክኾነለይ እታ መጋዝ ድማ እንድሕር ሓደ ብላዕሊ ሓደ ብታሕቲ ኮይኑ ዳርጋ 45 ዲግሪ ክኸውን እዩ ማለት እዩ። ከምኡ ክቆርፆ ከለኹ ድሓር ነቲ ምስ ገምጠልናዮ ብታሕቲ ዘሎ ንውሽጢ ዝኣተወ ብላዕሊ ዘለካ ውፅእ ዝበለ ስለ ዝኸውን ነቲ ሳይዝ ክቆርፀና ክሰርቀና ይኽእል እዩ ማለት እዩ። ስለዚ ንዕኡ ለበል ንመግበሪ እዚኣ ዕንጨይቲ ተጠቒመላ ዘለኹ። እቲ ዝቁረፅ ላይነይ ግን ኣብ መንጎ ክልቲአን ዘለዋ እያን ማለት እዩ። ኣብዚ ክንቆርፅ ከለና ድማ ልክዕ እንድሕር እተን ኣስተብሂልኩም ለምከምኩም ቀዲመ ዝገበርኮን ነገር እንድሕር ነረን እተን ፎር ስኩዌር ዘለዋ ንዐን ቀዲደየን ማለት እዩ። ኣብ መንጎ ንዐአን እንድሕር ከምዚ ዘለዎ ቆሪፅናዮ ሳፖርት ዘይብሉ ስለ ዝኾነ እቲ ንቆርፆ ዘለና ዘየድልየና ፓርት ተበሲዑ ወይ ከዓ ብክብደት ነቲ ላዕለዋይ ክፋል ከይጀልዓልና መታን እንታይ ክጥቀመ መሲልኩም እዛ ትሪእዋ ዘለኹም ዕንጨይቲ ልክዕ ኣፍታ ዘይተድልየና ቦታ መስማር ሰሚርና ክንቆርፃ ኢና ማለት እዩ። እቲ መስማር ንስምረሉ ምክንያት ከዓ ንምንታይ መሲልኩም ንክልቲኡ ነቲ ዕንጨይቲ ለበል ገይሩ ክሳብ ቆሪፅና ንውድእ ለበል ክሕዘልና ስለ ዝኽእል ማለት እዩ። ፎርማይካ እንድሕር ምስ ክብደት እንድሕር ኣስተብሂልናሉ ካብቲ ዘለዎ ክብደት እንድሕር ኩሉ ግዜ ቀኒሱ ንድሕሪት እንድሕር ወዲኦ ኩሉ ግዜ እንታይ ዝኸውን ካብቲ ዝሓሰብካዮ ወፂኡ ካልእ ለኪምልካ እዩ ዝኸይድ ማለት እዩ። ስለዚ ብዝተኻእለና መጠን ንዓኣ እንድሕር ኣሲርናዮ ኣይከደናን እዩ ማለት እዩ። ስለዚ እታ ቀንዲ ተድልየና ተገድሰና ቦታ እቲ ዝተርፍ እምበር እቲ ዝኸይድ ኦልሬዲ ኤክስትራ ስለ ዝኾነ ክጓሓፍ እዩ ማለት እዩ። እዚ ክትገብሩ ንምንታይ ኢና ከምዚ ንገብር ከምኡ ቁሩፅ ዘይንገዝእ ዝብል ሓሳብ ክመፅእ ይኽእል እዩ ማለት እዩ።
اندحر ناتكم مرجع اتي كاونر توب ناتكم جرانايت ወይ ከዓ ማርሞ ወይ ውን እቲ እምኒ اندحر ኮይኑ እሱ ልክዕ ክንገዝኦ ከለና ሜጀር ገይሮም ባዕሎም እዮም ዝገብሩልና እቲ ካውነር ቶብ ናትኩም اندحر ላሚኔት ወይ ከዓ ከምዚ MDF ንብሎ ናይ ዓድና ጸዋዓ ከም ዕንጨይቲ اندحر ኮይኑ ግን ስፔሻል ኦርደር ይባሃል ማለት ካፍቲ ፕራይስ ናይቲ ካውነር ቶብ ኤክስትራ ናይ መቁረጺ ክንከፍል ኣለና ማለት ሶ ባዕልና ክንገብሮ ምስና ሐስብ ግን ያ ከምዚ ጌርና ክንጥቀመሉ ንኽእልና ማለት ስለዚ ዛ ዕንጨይቲ ገርያ ዘለኹ መታን ቆሪጸ ምስ ወዳኹ ሰለሊሉ ንታሕቲ ከይወድቕሞ ካልእ ነቲ ናትና ፎርማይካ ቺፕ ወይ ከዓ ከይበስዖ ከይቅለጠና መታን ከምዚ ንገብረሉ ማለት ሶ ኩለን 4 ስኩዌር ተቆሪጸን እታ ዕንጨይቲ ተጠቂማትን ዘላ ሕጂ እንታይ ትገብር መሲልኩም ምስቲ ዝጸንሕ ቦታ ለቨል ክትሕዘለያ ነተን ዝስምረን ዘለኹ መስመርካ ኣብ ማእኸል ሰሚረን ኣለኹ ማለት ስለዚ እንድሕር ቆሪጸዮ ኣይወድቕኒ ንታሕቲ ኣብ ከሎ ኣብ ዘለዎ ጥራይ ኮፍ ክብል ዕንጨይቲ ከም ባሬላ ወይ ከም ቃሬዛ ዲና ንብሎ ከም መሸከም ኮይኑ ኣሎ ማለት ሶ ከምዚ ጌርና እቲ ናትና ዓቐን ብግቡእ ምስ ዓቀናዮ ላይን ጌርና ድማ እቲ ኣቆራርጻናትና ልክ እቲ ላማናትና ብዙሕ ሓስናን ዘለዎ መጋዝ ተጠቂምና ነቲ ንጥቀመሉ እዚ በሰርኩላር ሰው ማለት እቲ ከቢብ ኤሌክትሪክ ሰራሃሎ በባትሪ ሰራሃሎ ከምኡ ክንጥቀም ንኽእልና ታይም ሴቭ ክንገብር እንድሕር ደሊና ወይ ውን ከምዚ ኖርማሊ ጂግሰው ከዓ እዚኣ ተጠቂምና ከዓ ክንሰርሓሉ ንኽእልና ማለት እዩ ሶ ኣጋጣሚ ኣነ እቲ ነዚ እንዳቆረጽኩ ከለኹ እቲ ካለ መሳርሒ ኣብ ካለ ቦታ ስለዝነበረ ይተጠቀምኩላን እዚኣ ከዓ ታ ብኢድና ወይ ከዓ ብዋየርለስ ክሰርሓልና እትኽእል ጂግሰው ያ ማለት ኤሌክትሪክ ኣሎ እንታይ ልበሃል ካለ ማለት ስለዚ ታ ዕንጨይቲ ምክንያት ሪኢኹማ ልክዕ ነታ ዝተቆርጸት ቦታ ምስ ተወደ ኣብ ክንዲ ንታሕቲ ዱቢሉ ዝወድቕ ኣብ ዘላቶ ቦታ ትሕዘልና ካልኣይ ሰብ እንድሕር ዘይብልና በይነና ክንቆርጽ ከለና ድሕዝ ተዘይብልና ከም ሳፖርተር ታ ዕንጨይቲ ጌርና ያለና ማለት ስለዚ ተቆሪጽ ወጽያ ልክዕ ምስ ቆረጽና ያ ታ ዕንጨይቲ ኣብ ኣጠልጠል ትብለልና ማለት ስለዚ ንኸምኡ ተጠቂመ እታ ዕንጨይቲ ከም ካልኣይቲ ሃንድ ተጠቂመላ ኣለኹ ማለት ስለዚ እቲ ኣኻባት ወጽእ ያ ኦሬዲ ኣብ ካለ ቦታ ክትጥቀሙላ ደልይኹም ክትጥቀሙላ ትኽእሉ ወይ ውን ያ ኤክስትራ ክስታይ ኮይናላ ማለት ሪኢኹም እንተን ቀዲምና ዝቆረጽናያ 4 አንጎሎና እተን ክስታይ ከዓ ብክቢ ዝቆረጽናያ ድማ ምስቲ ናይቲ ሲንክ እንድሕር አስተብሂልና ኣሎ ኮይና ከርቭ ስለዝኾነ እቲ ናትና ሳይዝ ነቲ ሲንክ ክነእትዎ ከለና ድማ ልክ ኤግዛክትሊ ኣብታ ሳይዝ ናቱ ኤክስትራ ከይወፀ ይቁረጸልና ማለት እዩ ስለዚ ብልክዕ እንድሕር ሪኢናዮ ኣብዚ ላዕሊ ምስ መጻና ድማ እቲ ፎርማይ ካናትና ብዘይ ዝኾነ ከይተቀለጠ ወይ ከዓ ከይተሰበረና ክንቆርጾ ንኽእል ማለት እዩ እታ ሲንክ ናትና ድማ ኣብቲ ግቡእ ሳይዝ ኣምጺና ዝኾነ እንድሕር ኤክስትራ ዝቁረጽ ኣሊና ቀሲልና ንዕኡ ነቲ ዓቐንና ሪኢና ክንቆርጽ ንኽእል ማለት እዩ ስለዚ ከምዚ ብዙሕ ክትሪኡ ምስትደልዩን ሓደስቲ